Nominee for president in 2024, Donald Trump is going to be on trial. Which would make her the first woman to become a U.S. military service chief. Heavy gunfire pivot the capital park century. Banks are failing, our currency is crashing, and the dollar will soon no longer be. سلام خبركم تعذبتنا كمي زنحكم امباركس نايزي ساعة زين حيزلكم متيالخو مجمرتا جن أرستاتو بريزيدنت زيلنسكي قدامي منستر أبي روسيا كابسم مقصد أخل خمسوات أبريحو كلولاو السودان MSF نسرحت الناتات حكمنا بعضوقات كم استحرمو قاليتسو دونالد ترامب أبزمت عمد نبيت فرق قرب مدى تتحيز الله جو بايدن ليزا فرانشيتي نوتادراوج أنفر بنتاغون كتمرح يمرز زبلو زيناتات حيزمت يكم اللخو سناي مكتتال بريزيدنت زيلنسكي نقدامي منستر أبي روسيا كابسم مقصد أخلي خمزوات أبريحو بريزيدنت يوكرين فلاديمير زيلنسكي روسيا كابتن إثيوبيا زتقم سمم مقصد أخلي صليم بحر خمزوات نقدامي منستر أبي أحمد مبري كم ذهبوا أفليتو أبتو 10 حملة أب مونغو مرح تخلتين هاجرات استخايدة ناي مجمر تعمل لوات تليفون بريزيدنت زيلنسكي أبزوت أو مجلسي روسيا كابتن وحزم التحلف أخلي استبصحتو سمم مع كم زوات قاليت روسيا نيكرين مسحورات هاجرات تركن بمخان بتسلم بحري وحسم حلفي كخفتا تسمامعن أخلينا بستفل على هاجرات اللي أخلون باروز ذكريو بريزيدنت زيلنسكي إثيوبياون كابست أكامت كم زخنت مقدمة منستر أبي كم زجلت له قاليت مسرت سممع تسلم بحري 300 شحطون مقبلين بإثيوبيا 5000 9 شحطون أخل دما بسبعة تبقسو يوكرين بإثيوبيا 5000 حبيرو أبزوان زي روسيا كابتي بتسلم بحري أبيلا استبت حتى سممع مقعزي أخلي بفوليس حبالا زي حقام من قدي سرحتات دحساس تعكتو ودبات يوكرين تحت غبصة ساعات تأنقفالا إلو قدامي منستر أبي بعصر 3 حملة كل تشحن 10 تحمشن عم تمرت جز أب تويتر ملأختهم مس بريزيدنت زيلنسكي بتليفون كم تزارربو أفليتو تقدامي منستر زرزر حبريتا كوانت زيهابة أمونغو خلطاون أهقراون قدايات كمون أمونغو يوكرين روسيان سلام نممزاز حقوز من قدتات مخانو تغيسو روسيا أب قرب أوان ناب يوكرين زوسد قراوتي كمتحدرو علامة هوتسر كم زخل متنقاطا سيعبو أهقراو واقا سرناي كم زوردا تقليتسو زيلنسكي أبز قرب أوان أبو دبات أوديسا تدقاقام متقعت سيعبو كالوت هاقرات كبام تسلم بحرون تالقا خاطو خمزلوان نايت عنت مرخب بالسلام كحلفا خمزلوان تمحتينو يوكرين علم لخاو حسنة مقبن من رقاص كموحس كوينا كتكتسل دلوت مخانا قدامي منستر أبي زيلنسكي عالرقاقيتو مس إثيوبيا بمنصر دحننت ديجيتاليزيشنن كالوتن كلتا أور كبن مصراد دليت كمزلوان عالرقاقيتو مسا أقرات أفريقيا نايزة مدرخ مفتار أقداس مخانون أسمير اللو دمز إثيوبيا حبرت أفريقيا عن أزيو أقداسيو كبلت بريزيدنت زيلنسكي أبريهو بريزيدنت زيلنسكي أبناي تليفون زرربو بزعبا مدلوات هاقرومنا هاقراو على سلام بمزراب قدامي منستر أبينا بيكرين كبصحو عديمو روسيا نتي أبل علي ودبات زنبر أقدا بعصرت حموش حملة خلتشحن 14 عم تمرت جئز بملعال مراخب بمحلة تسلم بحر أبيلان كأتوان كواتانا في كدام برات هاقرات كاند عداق أخلي يوكريني نزي أخلي نتنا بحدقات ميت زلوا هاقرات يوزيسدو ببروغرام بعالم حبرات هاقرات كاب يوكرين نبي إثيوبيا زعدقو سرناي بجيبوتي أبيلو 5000 يذكر اتسرناي بكيناتن كبيد درك نستحسيو بمليونات زغصرو إثيوبياوين نممقاب اتتكال زقورو زلو زعر كم زدقف بروغرام بعالم أقدمو أفليتو نيرو أبتي جراي استولعن أبكلات أمحاران عفار مستزرق حدا مواكينات بزحت مليونات أبردي اتسقعتنياتات كوينو مالو كمون أبزوبا سوماليا بسنك قصال واحد زناب بزحت مليونات بدرك تحاسيوم بروغرام بعالم نزوم نبرتن مرقاف كاب يوكرين اخل 5 جزء أفليتو وحس كان شلو بخمي يسرح روسيا يوكرين بتسلم بحري وحس محلف المخفات مسحورات هاجرات تركن سممع فريمان كندنت بتات تسممع كاب أوديسن كلتا قروبا بيتودواتن ناب إسطنبول زوسد جمجم بحري كان شلو نوحات 310 مايلس بحري صفحات دما 357 مايلس بحري نناي اخل صانت مراخب زاتوان زوصان يوكرين ابتزعت قالو مايات ودب معجاب روسيا أقوان من قصاص تسعنت تقصدون من بال تسمامعن سقات متحلفات صور روسيا المقدمة تركي نتمرخب كتمرمرنا اللوا روسيا بتسلم بحر أبيلا أخلن دغعن نوز أخسد تفقد الله أتسمم دحر 220 معلتات مالت أما فرق ورح 11 يودا
ዶናልድ ትራምፕ ኣብ ዝመጽእ ዓመት ናብ ቤት ፍርዲ ክቐርብ መደብ ተታሒዙሉ ኣሎ። ፕሬዚደንት ኣሜሪካ ነበር ዶናልድ ትራምፕ ብጌጋ ብምሓዝ ኣብ ዝመጽእ ዓመት ናብ ቤት ፍርዲ ክቐርብ ተወሲኑ ኣሎ። እቲ ቤት ፍርዲ ጉዳዩ ኣብ ዝመጽእ ዓመት ግንቦት ክረአ ወሲኑ ንሱ ግና ድሕሪ ፕሬዚደንታዊ ምርጫ 2024 ናይ ቤት ፍርዲ ጉዳዩ ክካየድ ሓሳብ ኣቕሪቡ። ብኣንጻሩ ዓቃቢ ሕጊ ቅድሚ ምርጫ ክረአ ኣለዎ ክብል ተሞጊቱ። ወዲ 77 ዓመት ትራምፕ ኣብ ፍሎሪዳ ኣብ ዝርከብ ገዝኡ ሓበሬታ መንግስቲ ሓቢኡ ተባሂሉ ተኸሲሱ። ኣኽበርቲ ሕጊ ትራምፕ ነዞም ምስጢራዊ ሰነዳት ኣብ ናይ ብሕቲ ገዝኡ ብምሕባእ መንግስቲ ነቶም ሰነዳት ንምርካብ ክጽገም ከም ዝገበሮ ይሕብሩ። ትራምፕ ግን እዚ ካብ ፕሬዚደንታዊ ውድድር ንምዝራግ ዝተገብረ ምዃኑ ነጺጉ። ትራምፕ ትማሊ ውሳነ እቲ ቤት ፍርዲ ስዒቡ ኣብ ዝሃቦ መግለጺ ነቲ ፍርዲ ዝውሃበሉ ዕለት ፕሬዚደንታዊ ውድድረይ ኣብ ምልክት ሕቶ ኣእትዩ ክብል ገሊጽዎ። ነዚ ድማ ምስ ሕጋዊ ግጅልኦም ክንፈታተኖ ኢና ኢሉ። ኣብ ጉዳይ ትራምፕ ዝተመደበ ዳኛ ካኖን ጉዳይ ትራምፕ ዝስማዕ ቦታ ፍሎሪዳ ፎርት ፒረስ ምዃኑ ገሊጹ። ነቲ ጉዳይ ዝሰምዑ ደያኑ ካብ ሓያሎ ትራምፕ ኣብ ምርጫ 2020 ዝተዓወተለን ግዝኣታት ክመፁ ምዃኑ ተገሊጹ። ጠበቃታት ክልቲኡ ወገን ኣብ መጀመርታ ናይ ሰሙን እቲ ፍርዲ መዓስ ክካየድ ከም ዘለዎ ተኻቲዖም ነይሮም። ዓቃቢ ሕጊ እቲ ጉዳይ ዝተሓላለኸ ስለ ዘይኮነ እቲ ፍርዲ ነዊሕ ግዜ ከይወሰደ ኣብ ሓፂር ግዜ ክፍጸም ምዃኑ ገሊጹ። ኣብ ዝመጽእ ታሕሳስ ክጅመር ይደሊ ድማ ኢሉ። ብኣንጻር ጠበቃታት ትራምፕ ካብቲ ጉዳይ ፍሉይ ምግባር ዝነውሕ ግዜ ከም ዝሓትት ገሊጾም። እቲ ጉዳይ ሓፂር እንተኮይኑ ዓሚሉ ኣብ 2024 ፕሬዚደንታዊ ውድድር ፍትሓዊ ሜዳ ኣይክህልዎን እዩ ኢሉ። መሰረት ኣቐድሚኡ ዝተገመተ ዶናልድ ትራምፕ ምስ ሰልፊ ሪፓብሊካን ወኪሉ ኣብ ዝቐጽል ምርጫ ምስ ሰልፊ ዲሞክራሲ ክገጥም እዩ። እዚ ጉዳይ ሓደ ካብቶም ኣብ ልዕሊ ዶናልድ ትራምፕ ዝቐርቡ ሓያሎ ክስታት እዩ። ኣብ ዝሓለፈ ወርሒ ሚያዝያ ኣብ ኒውዮርክ ናይ ሓሶት ናይ ንግዲ ሓበሬታ ብምስፋር ተኸሲሱ። ዶናልድ ትራምፕ ቅድሚ 2 ዓመት ኣብ ካፒቶል ሂል ንዝካየድ ምርጫ 2020 ብምቅዋም ኣብ ቀረባ እዋን ብሕቶ መንግስቲ ፌደራል ኣብ ቀይዲ ከም ዝኣቱ ኣፍሊጡ። ጠበቃታት ክፍሊ ግዝኣታት ኣትላንታን ጆርጅያን እውን ቅድሚ 3 ዓመት ትራምፕ ኣብ ምስራዝ ውፅኢት ምርጫ ተሳታፊ ምዃኑ መርመራታት ጀሚሮም ኣለዉ። ክፍሊ ፍትሒ ንጉዳያት ካፒቶል ሂልን ማር ኣሌጎንን ዝከታተል ብጃክ ስሚት ዝምራሕ ፍሉይ ጠበቃ ኣጣይሱሎ። ኣኽበርቲ ሕጊ ኣብ ዝሓለፈ ወርሒ ትራምፕ ካብ ስልጣኑ ክወፅእ ከሎ 300 ምስጢራዊ ሰነዳት ናብቲ ኣብ ገምገም ባሕሪ ዝርከብ ገዝኡ ሒዙ ከም ዝኸደ ክስ ኣቕሪቦም። ድሕሪ ምውሳዶም ድማ ነዞም ኣዝዮም ተደለይቲ ዝኾኑ ሰነዳት ኣብ ዝተፈላለየ ምስጢራዊ ቦታታት እንተላይ ኣብ ሽቓቕ ሓቢእዎም። ብተወሳኺ ተሓጋጋዚኡ ዋልት ናውታ ኣኽበርቲ ሕጊ ሓዊሱ መርመርቲ ፌደራል ናብቲ ቦታ ቅድሚ ምኻዶም ካብቲ ሰነዳት ክሃድሙ ከም ዝነገሮም ከሲሱ። ውልቃዊ ተሓጋጋዚ እውን ተኸሲሱ እኳ እንተነበረ ናፃ ምዃኑ ግን ገሊጹ። ብተወሳኺ ኣብ ኒውዮርክ ንፍሉጥ ኮኸብ ፖርኖግራፊ ስቶርሚ ዳንኤልስ ስቕ ንምባል ገንዘብ ከፊሎም ተባሂሎም ተኸሲሶም። ኣብዚ ጉዳይ ዶናልድ ትራምፕ ንዕለት 25 መጋቢት 2024 ናብ ቤት ፍርዲ ክቐርብ እዩ። ባይደን ንሊዛ ፍራንቼቲ ወታደራዊ ጨንፈር ፔንታጎን ክትመርሕ መሪጹ። ፕሬዚደንት ኣሜሪካ ጆ ባይደን ንሓይሊ ባሕሪ ኣሜሪካ ክትመርሕ ጓል ኣንስተይቲ ኣድሚራል መሪጹ። ንፈለማ እዋን ሓንቲ ጓል ኣንስተይቲ ጨንፈር ወታደራዊ ኣገልግሎት ፔንታጎን ክትመርሕ ተሓፂያ። ሊዛ ፍራንቼቲ ኣብ ደቡብ ኮርያ ሓላፊት ሻድሻይ መርከብ ኣሜሪካን ሓይሊ ባሕሪ ኣሜሪካን ዝነበረት ኮይና ኣዛዚት መጥቃዕቲ መራኸቢ ጽዕነት ነፈርቲ ኮይና እውን ኣገልጊላ እያ። ብፕሬዚደንት ባይደን ዝቐረበላ ሕፂነት ሕጂ እውን ብሴኔት ኣሜሪካ ክረጋገጽ ኣለዎ። ኣብዚ እዋን ሓደ ኣባል ባይቶ ንወታደራዊ ፖሊሲ ምንጻል ጥንሲ ንምቅዋም ሰኔት ወታደራዊ መራሕቲ ከረጋገጽ ይዓክተሎ። ሓላፊት ስርሒታት ሓይሊ ባሕሪ ኮይና እንተ ተረጋጊጻ ኣባል ናይ ተሓባራዊ ሓለፍቲ ስታፍ ዝቐሙ ኤሊት ጉጅለ ላዕለዎት ወታደራት መኮንናት ክትከውን እትኽእል ፈላሜይቲ ጓል ኣንስተይቲ ክትከውን እያ። ጓል 38 ዓመት ገዲም ተጋዳሊት ኮይና ካልእቲ ጓል ኣንስተይቲ ጥራያ ናይ 4 ኮኸብ ኣድሚራል ማዕሪግ ዝረኸበት። ፕሬዚደንት ባይደን ኣብ ዝሃቦ መግለጺ ነቲ ኣብ ክልቲኡ ስርሒታውን ፖለቲካውን መዳያት ዘለዋ ሰፊሕ ክእለት ዝበሎ ብምልኣድ ነቲ ተራ ምስ ተረጋገጸ ዳግማይ ታሪክ ክትሰርሕ ኢሉ። ብመሰረት ጸብጸባት ማዕከን ዜና ኣሜሪካ ኣድሚራል ፍራንቼቲ ቀዳማይ ምርጫ ሚኒስተር ምክልኻል ኣሜሪካ ሎይድ ኦስቲን ኣይነበረን። ኣብ ክንደኣ ቅድማ ምሩቕ ቶፕ ጉን ሳሙኤል ፓፓሮ ቀጻሊ ሓላፊ ሓይሊ ባሕሪ ክኸውን ሓሳብ ኣቕሪቡ። ፕሬዚደንት ባይደን ንኣድሚራል ፓፓሮ እውን ኣዕቢዎ ኣዛዚ ወታደራት ሓይልታት ኣሜሪካ ኣብ ፓሲፊክ ክኸውን ሓሪቦ። ሓለዋ ባሕሪ ኣሜሪካ ኣብዚ እዋን እዚ ብሓንቲ ጓል ኣንስተይቲ ኣድሚራል ሊንዳ ፋጋን ዝምራሕ ኮይኑ እቲ ወታደራዊ ጨንፈር ግን ኣብ ትሕቲ ክፍሊ ምክልኻል ዘይኮነስ ኣብ ትሕቲ ክፍሊ ድሕነት ሃገር እዩ ዝወድቕ። ኣድሚራል ፍራንቼቲ ኣብ ጽድያ ናይ ትሕጂ ዘሎ ሓላፍነት
ናይ 4 ዓመት ዕድመ ምስ ተወድአ ነቲ ስልጣን ክትሕዝያ ንሳ ግን በቲ ዝተመቓቐለ ሰነድ ቀልጢፋ ክትረጋገጽ ስለ ዘይትሕሰብ ነቲ ስራሕ ብተዋሳእነት ክትጅምሮ እያ ሪፐብሊካዊ ሴኔተር አላባማ ቶሚ ቱበርቪል ኣብዚ እዋን እዚ ነቲ ሴኔት ልዕሊ 270 ወታደራዊ ዕቤት ከየረጋገጽ ይዓክተሎ እዚ ፖሊሲ ፔንታጎን ወጻኢታት መገሻ ናይቶም ካብ ግዛኣት ወጻኢ ኮይኖም ምንጻር ጥንሲ ክገብሩ ዝግደዱ ኣባላት ኣገልግሎት ዝኸፍል እዩ ሚስተር ባይደን ኣብ መግለጺኡ እቲ ሴኔተር ብምንቃፍ እቲ ሴኔተር ቱበርቪል ዝገበሮ ዘሎ ጌጋ ጥራይ ዘይኮነስ ሓደገኛ እዩ ኢሉ ወሲኹ ድማ ዕጡቕ ሓይልታት ኣሜሪካ ኣብ ታሪኽ ዓለም እቲ ዝዓበየ ተወጋኢ ሓይሊ ኮይኑ ንኽቕጽል ንዓቕምና ኣብ ሓደጋ ይእትወሎ ኣብ ሴኔት ዝርከቡ ሪፐብሊካን መሳርሕቱ ድማ ይፈልጥዎ እዮም ኢሉ ቅልውላው ሱዳን MSF ናይ ሕክምና ሰራሕተኛታቱ ብዕጡቃት ከም ዝተሃርምዎ ገሊጹ ኣብ ርእሲ ከተማ ሱዳን ካርቱም ዝርከብ ኣህጉራዊ ጉጅለ ሓካይም ዕጡቃት ንሰራሕተኛታት ሕክምና መካይኖም ደው ምሰበሉ መጥቃዕቲ ከም ዝፈጸሙሎም ሓቢሩ እቶም ጉጅለ ሓካይም ኣብ ዘውፅኦ መግለጺ እቲ መጥቃዕቲ ካብ ካርቱም ንደቡብ ናብ ዝርከብ ሆስፒታል ቱርኪ ናውቲ ሕክምና ኣብ ዘጓዓዝሉ ዝነበረ እዋን ከም ዝተፈጸመ ሓቢሩ ዕጡቃት ኣብ ርእሲ እቲ ኣብ ልዕልቶም ኣባላት ሕክምና ምጥቃዕ ሓንቲ መኪና እውን ሒዞም እዮም ከይዶም ኣብ መፋርቅ ወርሒ ሚያዝያ ኣብ መንጎ ወታደራዊ ጀነራላት ሱዳን ግጭት ምስ ተላዕለ ኣብ ደቡባዊ ክፋል እታ ከተማ ዝርከብ ክልተ ብMSF ዝድገፉ ሆስፒታላት ጥራየን ኣገልግሎት ዝህባ ዘለዋ እቲ ትካል ግብረሰናይ ይሰርሖ ዘሎ ናይ ምድሓን ህይወት ደቂ ሰባት ስራሕ ኣብ ሓደጋ ከም ዘሎ ኣመልኪቱ ቅድሚ 3 ወርሕ ኣብ መንጎ ጀነራላት ሰራዊት ዝካየድ ዘሎ ግጭት ኣብታ ከተማ ዝርከባ ትካላት ሕክምና ዓቢ ጉድኣት ኣውሪዱሎ ኩናት ካብ ዝጅምር 3 ሚልዮን ሱዳናውያን ካብ ገዝኦም ሃዲሞም እኳ እንተሃለው ክሳብ ሕጂ ኣብ ካርቱም ኣብ መንጎ ክልቲኦም ተዋጋእቲ ወገናት ንህይወቶም ዝቃለሱ ሰላማውያን ሰባት እውን ኣለው እዞም ሱዳናውያን ሕክምናዊ ሓገዝን መድሃኒትን ኣብ ምርካብ ኣብ ዓቢ ጸገም ከም ዘለው ክኢላታት ገሊጾም MSF ኣብ ሱዳን ካብ ዘለዋ ውሕዳት ኣህጉራውያን ትካላት ረድኤት ሓደ ኮይኑ ኣብ ካርቱምን ኡምዱርማንን ንዝርከባ ትካላት ሕክምና ዝድግፍ እዩ እቲ ግጭት ካብ ዝጅምር ኣትሒዙ 1600 ሕሙማት ኣብ ሆስፒታላት እዘን ከተማታት ሕክምና ከም ዝተገበረሎም እቲ ትካል ይገልጽ ይኹን እምበር ዶክተራት ኣብ ዝሃብዎ መግለጺ ንሰራሕተኛታት ዕላማ ዝገበረ ተደጋጋሚ መጥቃዕትን ጸጥታን ስዒቡ ሰብኣዊ ሓገዝ ደው ከይብል ስጋት ከም ዘለዎም ገሊጾም ኣብቲ ብሓሙስ ዝተፈጸመ መጥቃዕቲ ዕጡቃት ናውቲ ሕክምናን መድሃኒትን ዝሰዓና 4 መካይን MSF ደው ኣቢሎም ኣብ ውሽጢ እታ መኪና 18 ሰባት ቀቲሎም እቶም ዕጡቃት ንኣባላት እቲ ጉጅለ መጥቃዕቲ ብምፍጻም ንሓደ ካብቶም መራሕቲ መካይን ክቐትሉ ምዃኖም ከም ዘፈራርሕዎምን ገሊጹ ሓላፊ እቲ ትካል ክሪስቶፍ ጋርኒየር ከምዚ ዓይነት ፍጻሜ ዳግማይ እንተጋጥምና ቀረብ መድሃኒታትን መሳርሕታት ሕክምናን እንተተበቲኑ ኣብ ሆስፒታላት ቱርኪ ኣገልግሎትና ምቁራጹ ከጋጥም እዩ ኢሉ እቶም ዕጡቃትን ሰራሕተኛታት ሰብኣዊ ትካልን ኣብቲ ኣማኢት ሕሙማት ዝርከቡሉን እቶም ኣብ ቀረባ እዋን ዝተፈጸመ መጥቃዕቲ ኣየር ዝተገድኡ ሕሙማት ዝሕከሙሉን ሆስፒታል ብቐረባ ከም ዝነበሩ ተገሊጹ እቲ ሆስፒታል መዓልታዊ 15 ብኩናት ዝተሃስዩ ሕሙማት ይቕበል ህይወት ዘድሕን መጥባሕቲ ይገብር ብተወሳኺ ንሕሙማት ህይወት ዘድሕን ሕክምና ይህብ ክብሉ ኣብ መግለጺኦም ወሲኾም ገሊጾም መሰረት ጸብጻብ ማዕከን ዜና ፈረንሳ እቲ ሆስፒታል ብዓመጽቲ ቅልጡፍ ሓይሊ RSF ኣብ ዝቆጻጸርዎ ከባቢ ይርከብ ኣብ ዕርዲ ሲቪላዊ ከባቢታት ካርቱም ንዝርከቡ ወታደራት ሄሚድቲ ዕላማ ብምግባር ተደጋጋሚ መጥቃዕቲ ነፈርቲ ክካየድ ይኽእል እዩ ክሳብ ሕጂ ወግዓዊ ቁፅሪ ናይቶም ኣብቲ ግጭት ዝሞቱ ሰባት 3,000 ኮይኑ እቲ ቁፅሪ ግን ዝለዓለ እዩ ዝብሉ ሰባት ኣለው ገሊኦም ኣብ ምዕራባዊ ዞባታት ሃገር ዳርፉር ዓቢ ግጭት ከም ዘሎ ጠቒሶም ኣብታ ከተማ ጥራይ ድማ ቁፅሪ ዝሞቱ 11,000 ክኸውን ይኽእል እዩ ይብሉ እምበኣርከስ ዝኸበርኩም ተዓዘብትና ንሎማዓንቲ ሒዝናዮ ዝመጻና ዜና እዚ ነይሩ ስለምክትታልኩም ኣዝና ኢና ነመስግን ሓደሽቲ ዜናታት ንምክትታል ሰብስክራይብ ሼር ኮሜንት ላይክ ምግባር ኣይትረስዑ ሰላም